ማሕበር ስነ-ጥበባውያን ተጋሩ ሰሜን አሜሪካ TAA ናይ መደብ ምብርትታዕ ጥበብ ትግራይ ዳሊዋላ ስነ-ጥበብ ኣብ ልምዓት ከም ልዓት ዘገልግል ጥበብ ንህንጸት ዘላዓል ተስፋ ሂቡ ታሪኽ ባህሊ ዓቂቡ በሓድነት ጠሚሩ መገስገሲ ኣንፈት ናይ ምዕባለ ቀላሲ ኮታ ስነ-ጥበብ ዘይቅይሮ ነገር የለን ሰንበት ኤፕሪል 21 2024 ብናይ ኒውዮርክ ሰዓት ተቆጻጽራ ካብ 12 PM ጀሚሩ ኢንተርናሽናል ዙም ሚቲንግ ክሳለጥ እዩ ብትሕዝቱ ፍልይ ዝበለ ብዙሓት ስነ-ጥበባውያን ዝሳተፉሉን ካብ ኩሉ ኩርናዓት ዓለመ ጋሽ ዝዕደምሉን ኮይኑ እንዳተዘናጋዕኹም እዛ ዓባይ ራእይ ሰኒቓ ብብዙሕ ጻዕሪ ዝተመስረተት ማሕበርኩም ዘዳለወቶ መደብ ብምስታፍ ኣብዛ ታሪኻዊት ዕለት ስነ-ጥበብ ትግራይ ወርቃዊ ታሪኽ ጽሓፉ ማሕበር ስነ-ጥበባውያን ተጋሩ ሰሜን አሜሪካ